ርሑስ በዓል ዒድ ኣልፈጥር ንኹልኹም ኣመንቲ ምስልምና ኣብ ውሽጢ ሃገር ዘለኹምን ኣብ ስደትን እንኳዕ ኣብቅዓኩም። ካብ መለይ ፕሮዳክሽን ሻፎ ታይም። መቸም ኣብ ግዜ ዒድ መዐየዲ ዘይፈልጥ ሰብ ኣሎ ኢለ ኣይኣምንን። ኣነ ከምዛ ሕጂ ግዜ ኣብ ዒድ ክኸውን ከሎ ኣብ ዓድና ምስ እንዳ ባባ ሕማዶ ምስ ፈረጃ፣ ፈረጃ ኣሕመድ ማለት እዩ፣ ኣሻዒሎ፣ ካልኦት እውን ጀማል ሙስጣፋ ኣትላንታ ብዙሕ ጥዑም ግዜ ሓሊፉ። ብዝኾነ ብናይ ምኽንያት ዒድ ኣልፈጥር ሓንቲ ጆክ ክነግረኩም፣ ንገሊኹም ፍሽኽ ተበለትኩም፣ ንገሊኹም ከኣ ክርትም ተበለኩም። ቁሩብ ጆክ ክነግረኩም። ሓደ መዓልቲ ይገርመኩም፣ ሓደ ቆልዓ ኣብ ሆስፒታል ተወሊዱ ማለት እዩ። ውልድ ክብል ከሎ ኣጋጣሚ እዚ ቆልዓ እንዳተዛረበ ተወሊዱ ማለት እዩ። እንዳተዛረበ ውለድ ኣሞ ይብል። በርከ ኩሎም እቶም ፋሚሊ ክበጽሕዎ ከይዶም ናብቲ ሓራስ ማለት እዩ። ኣሞ እዩ ምስ በለ ኣሞኡ ክርትም። ሓትነይ ይብል። ሓትኑ ከዓ ግስም። ኣኮ ይብል። ኣኮኡ ከዓ ክርትም። ኣብ መጨረሻ ኣደይ ኢሉ። ኣዲኡ ዕርብ። ኣቦኡ ክነግረኩም ኣይክእልን እየ፣ ጊድኡ ስለ ዝበጽሐት ርእሱ ሒዙ ከምዚ ኢሉ፣ ዋይ ጊደይ በጺሓ ማለት ኢሉ፣ ኣቦይ ተበለ፣ እቲ ጎረቤት ክርትም። ስለዚ ኣቦ ይኮነ ነይሩ፣ እቲ ጎረቤት ነይሩ ኣቦ ማለት እዩ። እዚ ወደሓንኩም ደጊመ ደጋጊመ ዒድ ሙባረክ፣ ኢንጆይ ምስ ፋሚሊኹም፣ ንዓመታ ከምዚ እዋን የርእየና። God bless you all. Thank you very much. Subscribe, share, like ናትኩም ስራሕ ማለት እዩ። Thank you. መለይ ፕሮዳክሽን ሻፎ ታይም።